ምንጪ ዓበይቲ ሓሳባት። መገዲ ዓወት እትሕብር ስነ ልቦናዊት መጽሓፍ ብዶክተር ዴቪድ ሽዋርትዝ። ትርጉም ብመምህር ሚካኤል ዮሃንስ። ዝኾነ ሰብ ውጽኢት ውሽጣዊ ኣተሓሳስቡ እዩ። ዓቢ ነገር እመን። ነገራትካ ንቕድሚት ኣቕንዓዮም። ናይ ዓወት ዕላማታትካ ብቕንዕናን እሙን እምነትን ኣወንጭፎም። ዕቤትካ ንኽዓቢ እምነትካ ኣዕቢ። ቅድሚ ገለ ዓመታት ኣብ ዲትሮይት ምስ ዝተፈላለዩ ሰብ ትካላት ተዘራሪበ ነይረ። ሓደ ካብኣቶም ብፍላይ ምሳይ ድሕሪ ምልላዩ፣ "ብሓቂ ዘረባኻ መሲጡኒ፣ ንቑሩብ ደቓይቕ ከነዕልል ፍቓደኛ እንተኾይንካ፣ ገለገለ ውልቃዊ ተመክሮታተይ ምሳኻ ከዕልል ደስ ምበለኒ" በለኒ። ኣብ ሓደ መናፈሲ ቡና ሰተና ኣጣጢሕና ኮፍ ምስ በልና፣ "ኣነ ውልቃዊ ተመክሮ ኣለኒ" ኢሉ ዘረብኡ ጀመረ። ልክዕ ምስቲ ኣእምሮኻ ኣንጻርካ ካብ ክሰርሕ እትሓድጎ፣ ንዓኻ ክሰርሕ ክትሓድጎ ኣለካ ምስ በልካና ዝዛመድ ተመክሮ ኣለኒ። ቅድሚ 5 ዓመት ኣብ ሓደ ትካል እናሰራሕኩ፣ ውሑድ ክፍሊት እናተኸፈልኩ ትሑት ናብራ እየ ዘሕልፍ ነይረ። መንበሪትና ኣዝያ ጸባብ፣ ዝደለናዮ ከይንዕድግ ከኣ ገንዘብ ኣይነበረናን። በዓልቲ ቤተይ ጎይታ ይባርካ ትዕግስተኛ እያ። ብዙሕ ኣይተንጸርጽረለይን እያ። ብውሽጣ ግን ከም እተማርር ኣብ ገጻ የንብቦ ነይረ። ዘይዕጉብነተይ ካብ መዓልቲ ናብ መዓልቲ እናዓበየ ከማርር ጀሚረ። በዓልቲ ቤተይን ደቀይን ክህሰዩ ክርኢ ከለኹ ውሽጠይ ኣመና ይሕመስ ነበረ። ሕጂ ግና ፈጣሪ ይመስገን ነገራት ተቐይሮም እዮም። ጽቡቕ ሓድሽ ገዛ ወኒንና። ብዙሕ እንሽገረሎም ነገራት የብልናን። ደቅና ኣብ ዝዓበዩ ኮሌጃት ብዙሕ ገንዘብ ከፊልና ከነምህሮም ንኽእል። ሰበይተይ ንኽዳውንትን መጸባበቕን ገንዘብ እንተጥፈአት ዘሰክፍ የብለይን። ዝመጽእ ወርሒ እውን ብስድራና ናብ ኤውሮጳ ንዙረት ክንከይድ መዲብና ኣሎና። ኣምላኽ ይመስገን ኣብ ምቾት ናብራ ኢና ዘሎና ኢሉኒ። ተመሲጠ ድሕሪ ምስማዕ፣ "ከመይ ገይሩ እዚ ክኸውን ክኢሉ?" ብምባል ሕቶይ ኣቕረብኩሎም። "ከምቲ ክትብለና ዝጸናሕካ ናይ ዓወት እምነት ዓትዒተ ተበጊሰ። ኣብ ክሌቭላንድ እየ ዝቕመጥ ነይረ። ኣብ ዴትሮይት ሓደ ክፉት ቦታ ስራሕ ከም ዘሎ ምስ ፈለጥኩ፣ ዝረብሕ ገንዘብ እንተረኸብኩ ብምባል ናብታ ስራሕ ከመልክት ወሲነ። እቲ ቃለ መሕትት ሶኒ ንግሆ ስለ ዝነበረ፣ ሰንበት ኣጋ ምሸት ዴትሮይት በጺሐ። ድሕሪ ድራር ናብ መደቀሲየይ ብእዋኑ ኣትየ። ምስ ገዛእ ርእሰይ ሃንደበት ጽልኢ ኣሕዲረ። ኣነ ተራ ሰብ እየ። ስለምንታይ ልዕሊ ዓቕመይ ልዕል ዝበለ ስራሕ ክሰርሕ ዝህቅን ዘለኹ?" ኢለ ነብሰይ ኣናኣስኩዋ። ንምንታይ ከምኡ ከም ዝገበርኩ ሕጂ ይገርመኒ እዩ። ንእሽቶ ወረቐት ብምውጻእ፣ ናይ ሓሙሽተ ብስራሕን ገንዘብን ይበልጹኒ እዮም ዝበልክዎም ኣጸቢቐ ዝፈልጦም ሰባት ዝርዝር ኣስማት ጸሓፍኩ። ክልተ ጎረባብተይ ዝነበሩ እሞ ዕቤት ኣርእዮም ዝለዓለ ስራሕ ክሰርሑ ዓዲ ዝቐየሩ፣ ክልተ ኸኣ ኣብ ትሕቲኦም ተቖጺረ ዝሰርሓሎም ዝነበርኩ ዓምታተይ፣ እቲ ሓደ ኸኣ ዘማይ። ካብኣቶም ዘንእሰኒ ነገራት ክዝርዝር ጀመርኩ። ፍልጠቶም፣ ደረጃ ትምህርቶም፣ ባህርያቶም፣ ልማዶም ካብ ናተይ ዝበልጽ ኮይኑ ረኸብኩዎን። እቲ ድኹም ጎነይ ክድህስስ ጀመርኩ። ንድሕሪት ዝጎቱኒ ነገራት ንመጀመርታ ግዜ ኣስተውዒለሎም። ኣዕሚቐ ውሽጠይ ብምፍርፋር ድኽመተይ ፈሊጠዮ። ንሱ ኸኣ ኣነ ንነብሰይ ከም ሓደ ተራ እናቖጸርኩ ብቑዕ ምዃነይ ዘይምእማነይ ነይሩ። ምሉእ ለይቲ ብሰንኪ ኣብ ርእሰይ ዘይምእማነይ ኣእምሮይ ኣንጻረይ ከም ዝጸምድ ገይረ ነይረ ኢለ ብላይ ዘሕለፍኮም ዓመታት ዘከርኩ። ብጌጋ ግምት ነብሰይ ኣናኢሰ ነይረ። ሽዑ ኣነ ንነብሰይ እንተዘይኣሚነላ ካልእ ሰብ ክኣምነለይ ዝኽእል የሎን በልኩ። ንጽባሒቱ ንግሆ ርእሰ ተኣማንነት መሊኡኒ ተሳእኩ። ቅድሚ ናብቲ ናይ ስራሕ ቃለ መሕትት ምኻደይ ክንደይ ደሞዝ ክኽፈል ከም ዝግብኣኒ ሓሰብኩ። መጀመርታ ካብቲ ናይ ቀደም ስርሐይ ቁሩብ ልዕል ዝብል 750 ክሳብ 1000 ዶላር እኹል እዩ በልኩ። ጸኒሐ ግን ኣነ ኣገዳሲ ብቑዕ ሰብ እንድየ፣ 3500 ዶላር ክኽፈል እዩ ዝግብኣኒ በልኩ። ቃለ መሕትት ሓሊፈ ብዝደለኽዎ መጠን ደሞዝ ስራሕ ጀመርኩ። ናይ ሓንቲ ለይቲ ነብሰ ግምገማ ምግባረይ ህይወተይን ህይወት ስድራይን ቀይረ። ድሕሪ 2 ዓመት ኣብቲ ስራሕ ዓቢ ዝና ኣጥርየ። ኣብቲ ትካል ናተይ ዘይምህላው ነቲ ትካል ሃሳዪ ምዃኑ ተፈሊጡለይ። ኣእምሮኻ ናይ ሓሳባት ፋብሪካ እዩ። ዕሙር ኣብ ስራሕ ዝተጸምደ ቤት ዕዮ እዩ። ኣብ ሓደ መዓልቲ ማእለያ ዘይብሎም ሓሳባት ዘፍሪ ትካል እዩ። እቲ ናይ ፋብሪካ ሓሳባት ብኽልተ ኣካየድቲ ስራሕ እዩ ዝካየድ። ንሳቶም ከኣ ኣቶ ሓቦን ኣቶ ሓለሰን ይበሃሉ። ኣቶ ሓቦ ኣካየዲ ፍርያት እወታዊ ሓሳባት እዩ። ንሱ ትኽእሎ ኢኻ፣ ብቑዕ ኢኻ፣ ይኸውን እዩ፣ ቁም ነገር ኣለካ ብዝብሉ ሓሳባት ኣብ ምምንጫው ዝሰልጠነ እዩ። ኣቶ ሓለሰ ኣብ ፍሽለት፣ ኣሉታዊ ሓሳባት፣ ጥፍሽና ኣብ ምፍራይ ዝነጥፍ። ንሱ ኣይትኽእሎን ኢኻ፣ ድኹም ኢኻ፣ ዓቕሚ የብልካን ንዝብሉ ሓሳባት ኣብ ምምንጫው ዝሰልጠነ እዩ። ክልቲኦም ኣቶ ሓቦን ሓለሰን ብማዕረ ተጊሆም ዝነጥፉ እዮም። ኣብ ዘዝምልከቶም ስራሕ ንጡፋትን ትኩራትን ስለ ዝኾኑ ንኣንፈትን ምልክትን ቅጽበታዊ መልሲ ይህቡ። ንእወታዊ ምልክት ኣቶ ሓቦ ብድድ ብምባል ንስራሕ ይዳሎ። ብኣንጻሩ ኣቶ ሓለሰ ኣሉታ ምስ ዝርኢ ወይ ምስ ዝሰምዕ ብድድ ኢሉ ንቕድሚት ይመጽእ። ከከም ኣመጻጽኣኻ ብግቡእ የስተኣናግዱኻ። ኣባኻ ብኸመይ ከም ዝሰርሑ ንምግንዛብ ነዞም ዝስዕቡ ኣብነታት ፈትን። ሎሚ መዓልቲ ቅጭ ዘምጽእ መዓልቲ እዩ፣ ሰልችዩኒ እዩ ዘሎ ኢልካ ንነብስኻ ንገራ። ኣቶ ሓለሰ ቀልጢፉ ብምምጻእ ልክዕ ከም ዘለኻ ጭብጥታት ብምቕራብ የራጉደልካ። ኣመና ሕማቕ ኩነታት ኣየር እዩ ዘሎ፣ ክትሓምም ትኽእል ኢኻ፣ ሎሚ ብዙሕ ስራሕ ኣይክህሉን እዩ፣ ዕዳጋ የለን፣ ተወር ዝብል ሰብ የለን እናበለ ኣሉትኡ እናኾለሰካ ቀጨውጨው ኢልካ መዓልትኻ ተደፊኑ ከም እትውዕል ይገብረካ። ሎሚ መዓልቲ ጽቡቕ መዓልቲ እዩ ምስ እትብል ኣቶ ሓቦ ንቕድሚት ብምምጻእ ይነጥፍ። ኣዝዩ ደስ ዘብል መዓልቲ፣ ዘሐጉስ ኩነታት ኣየር ኣሎ። እዞም ሰባት ረእዮሞ ወዛሕ ወዛሕ ክብሉ ደስ ክብሉኻ፣ ሎሚ ኣብ ስራሕካ ከም እትዕወት እመን ብምባል የበጋግሰካ። ቤላ ከም እትውዕል ከኣ ይገብረካ። ተበሪሁካ ከኣ ትውዕል። እቲ ዝበዝሕ ግደ ስራሕ ዝሃብካዮ ኣካያዲ ስራሕ እናደልደለን እናዓብለለን ይኸይድ። ንኣቶ ሓለሰ ዝበዝሐ ተራ ምስ እትህቦ ናይ ኣእምሮኻ ስራሕ ብዓብላልነት ይቆጻጸሮ እሞ ናብ ውድቀት ከኣ ተምርሕ። እቲ ዝበለጸ ነገር ንኣቶ ሓለሰ ካብ ስርሑ ምድስካሉ እዩ። ኣየድልየካን እዩ፣ ኔው በሎ። ዓቕሚ ከም ዘይብልካ፣ ክትገብሮ ከም ዘይትኽእል፣ ክትወድቕ ኢኻ፣ ክትሰዓር ኢኻ ዝብለካ፣ ናብ ክትበጽሖ ዝደለኻ ስለ ዘየሰጉመካ ብእዋኑ ኣሰናብቶ። ምሉእ ብምሉእ ንኣቶ ሓቦ ስርሓዮ። ዝኾነ ሓሳባት ኣብ ኣእምሮኻ ምስ ዝመጽእ ኣቶ ሓቦ ብንጥፈት ከካይደልካ እዩ። መገዲ ዓወት እውን ክሕብረካ እዩ። ሓደስቲ ፋብሪካታት፣ ናይ ስነ ምርምር ትካላት፣ ዕዳጋታት እናማዕበሉ ናይ ስራሕ ዕድል ይፈጥሩ ኣለዉ። እዚ ጽቡቕ ወረ እዩ። እዚ ንናብራ ኣዝዩ ምቹእ እዩ። ኮይኑ ግና ኩለን ካልኦት ኣብ ምጽላው ዝለዓለ ክእለት ዘለዎ ስራሕ ዘካይደለን ከም መራሒ ኮይኑ ዘገልግል ዓቕሚ ዘለዎ መንእሰይን ዝደልያ። ሓደ ካብኣቶም ከኣ ንስኻ ኢኻ። ኣብዚ ናይ ስልጣነ እዋን ብዙሓት ሰባት ኣብ ጭንቀት፣ ፍርሒ፣ ኣብ ተስፋ ምቑራጽ፣ ዝደልይዎ ክገብሩ ዘይክእሉ፣ ኣብ ናይ ኣሉታ ሓሸውየ ክጽመዱ እዮም። ውጽኢቱ ከኣ ጓህን ውድቀትን እዩ። እቶም ኣጋጣሚታት ናብ ረብሖም ዝቕይሩ ግና እቶም ለባማት፣ ምስጢር ዓወት ክመሃሩ ዝህቅኑ ሰባት እዮም። እቲ ናይ መጀመርታ ዓወት፣ እቲ ቀንዲ ደረጃ ኣውራ ቁጽሪ ሓደ፣ ኣብ ገዛእ ርእስኻ ብምእማን ከም እትዕወት ምእማን ስለ ዝኾነ። ሓይሊ እምነትካ ዘበርትዑ ሰለስተ መምርሒታት። ቀዳማይ፣ ውድቀት ከይሓሰብካ ዓወት ጥራይ ሕሰብ። ኣብ ገዛኻ፣ ስራሕካ ናይ ዓወት ሓሳባት ኣብ ክንዲ ናይ ውድቀት ሓሳባት ተካእዮም። ሕማቕ ኣጋጣሚ ምስ ዘጋጥመካ፣ ክዕወት እየ፣ ንግዜኡ እዩ፣ ኣይከስርን እየ ኢልካ ሕሰብ። ውድድር ምስ ዘጋጥመካ፣ ምስቲ ዝበለጸ ክገጥም እኽእል እየ፣ ኣነ ተራ ሰብ ኣይኮንኩን በል። ዝኾነ ኣጋጣሚ ክገጥመካ ከሎ፣ ክገብሮ እኽእል እየ በል። ኣይክእሎን እየ ኣይትበል። ንኣተሓሳስባኻ ክዕወት እየ ዝብል ኣበሃህላ ይዓብልሎ። ሓሳባት ዓወት ምሕሳብ ንኣእምሮኻ ናይ ዓወት ውጥናት ከም ዘማዕብል ይገብሮ። ሓሳባት ውድቀት ምሕሳብ ከኣ ኣእምሮኻ ጥፍሽና ከም ዝሓስብ ይገብሮ። ክልተ፣ ንርእስኻ ልዕሊ ንስኻ እትግምታ ምዃና እመን። ዕዉታት ሰባት ፍሉያት ሰባት ኣይኮኑን። ዓወት ብሉጽ ፍልጠት ዝሓትት ኣይኮነን። ዝኾነ ናይ ዓወት ስሑር ወይ ስራ የለን። ዓወት ኣብ ዕድል ዝምርኮስ ኣይኮነን። ዕዉታት ሰባት ልክዕ ከማኻ ደቂ 9 ወርሒ ኮይኖም ኣብ ገዛእ ርእሶም እምነት ዘማዕበሉ እዮም። ፈጺምካ ርእስኻ ኣትሒትካ ከይትሪኣ። ሰለስተ፣ ኣዕቢኻ እመን። ብዝሒ ዓወትካ ብዕቤት እምነትካ እዩ ዝውሰን። ሒደት ዕላማታት ምስ እትሓስብ፣ ሒደት ዓወት ከኣ ትረክብ። ዓቢ ዕላማ ሓዝ፣ ዓቢ ዓወት ክትዕወት ኢኻ። ኩሉ ግዜ ነዚ ዘክር፣ ዓበይቲ ዕላማታትን ሓሳባትን ካብ ንኣሽቱ ሓሳባትን ዕላማታትን ንምትግባሮም ይቐሉ። ሚስተር ራልፍ ኣካያዲ ስራሕ ሓይሊ ኤሌክትሪክ ኣብ ዝነበረሉ ሓደ ግዜ ኣብ ኣኼባ ከምዚ ኢሉ፣ ነፍሲ ወከፍ ሰብ ድሌት ናይ መሪሕነት ናይ ገዛእ ርእሱን ትካሉን ክህልዎ ኢና ንደሊ። ሓደ ሰብ ንኽምዕብል ዝእዝዞ የለን። ኣብ ገዛእ ዓቕሙ ንቕድሚት ምምራሹ ወይ ንድሕሪት ምስሓቡ እዩ ዝውስኖ። እዚ ኸኣ ግዜ ዝወስድ ኮይኑ፣ ዝኾነ ሰብ ከተግብረልኩም ኣይትጸበዩ። እዚ ኣብ ላዕሊ ዝተጠቕሰ ኣባህላ ሓቂ እዩ እሞ ንበረሉ። ሰባት ኣብ ላዕለዋይ ደረጃ መሪሕነት፣ ንግዲ፣ ምህንድስና፣ ሃይማኖታዊ ኣገልግሎት፣ ስነ ጽሑፍ፣ ተዋስኦን ካልእን ኣብ ውልቃዊ ርእሰ ምዕባለን ዕቤትን ብቐጻሊ ስለ ዝኣምኑ እዮም። ነዘን ሰለስተ ነገራት ተለማመደን። እንታይ ትገብር? ኣገባብ ኣተገባብራ ምርምር። እቲ እንታይ ትገብር ኣብ ውልቃዊ ልምምድካ ናብ ዓወት ካብ ዕዉታት ሰባት ዘሎ ሜላ ዝህነጽ እዩ። ከመይ ገይሮም ርእሶም ይመርሑ፣ ብኸመይ ጸገማት ይብድሁ፣ ብኸመይ ካብ ካልኦት ክብሪ ይረኽቡ፣ ካብ ካልእ ሰብ ብኸመይ ፍሉያት ይመስሉ፣ ከመይ ገይሮም ይሓስቡ ወዘተ ዝብል እዩ። እቲ ብኸመይ መደባትካ ይዓብዩን ይምዕብሉን ጽኑዕ መምርሒ ናይ ትግባረ እዩ። እዚኦም ንስራሕ ይመርሑ። ፈትኖም፣ ሽዑ ርእስኻ ገምግም። እቲ ቀንዲ ረቋሒ ናይዚ ልምምድ ውጽኢት እዩ። ብጽቡቕ ምስ እተተግብሮ፣ እቲ ዘይከውን ዝመስለካ ዘሎ ሕጂ ጋህዲ ክኸውን እዩ። ከፋፊልካ ምስ እተጽንዖ፣ ውልቃዊ ዓወትካ ዝተፈላለዩ ሓለፋታት ክህበካ እዩ። ካብ ስድራኻ ኣኽብሮት፣ ብኮምካን ኣዕሩኽትኻን ኣድናቖት፣ ኣነ እባ ይረብሕ እየ፣ ኣገዳሲ እየ፣ ቁም ነገር እባ ኣለኒ ዝብል ስምዒት፣ ልዑል ደረጃ ሓላፍነት፣ ዕቤት ኣብ ኣታዊታትን ልዑል ናብራን የጎናጽፈካ። ልምምዳትካ ኣብ ትሕቲ ምምሕዳርካን ቁጽጽርካን እዩ። ኣብ ልዕሌኻ ኮይኑ ከምዚ ግበር፣ ከምቲ ትግበር ዝብለካ ኣካል የለን። ጌጋታትካ ባዕልኻ ኢኻ እትእርም። ብሓፈሻ ደረጃ ዕቤትካ ባዕልኻ ኢኻ እትለማመዶ። ንመመራመሪ ዝኾነካ ምሉእ መሳርሒ ዘለዎ ቤተ ምርምር ኣለካ። ቤተ ምርምርካ ኣብ ድላይካ ግዜን ቦታን እትጥቀመሉ ምሳኻ ኣብ ውሽጥኻ ኣሎ። ኣብቲ ቤተ ምርምርካ ተመራማሪ ንስኻ ኢኻ። እትዕድጎ ገንዘብ እተጥፍኣሉ መሳርሒ፣ እትቖጽሮ ሰራሕተኛ የለን። ብናጻ ክሳብ ዝደለኻዮ ዓቐን ክትጥቀመሉ ትኽእል ኢኻ። ከም ሓደ ተመራማሪ ትዕዝብትን ምርምርን ተካይድ። መብዛሕትኦም ሰባት ምስ ምዕዛብ ዘለዎም ልምምድ ዳርጋ የለን። ኣብ ናይ ሰባት ተግባራት ኣቲኻ ኣዕሚቕካ ተዓዘብ። ከምዚ ኢልካ ትዕዝብትኻ ኣካይድ። ብኸመይ እዩ ጆን ዕዉት ኮይኑ፣ ቶማስ ከኣ ዕዉት ዘይኮነ? ስለምንታይ እዮም ገለ ሰባት ብዙሓት ሰባት ኣዕሩኽ ዘለዎም፣ ገሊኦም ግና ሒደት ዘለዎም? ንምንታይ እዮም ገለ ሰባት እተባህሎም ብሓጎስ ዝቕበልዎም፣ ገለ ኸኣ ዝነጽግዎም? እናበልካ ንርእስኻ ሕተት። ካብዛ ምዕዛብ እዚኣ ብዙሕ ጠቓሚ ትምህርቲ ክትቀስም ትኽእል ኢኻ። ውጽኢታዊ ትዕዝብቲ ንኸተካይድ፣ ነቶም ኣብ ክልተ ጫፍ ዝርከቡ ኣመና ዕዉታት ኣብ ህይወትን ኣዝዮም ዕዉታት ዘይኮኑ ሰባትን ምረጽ። ስለዚ ነዚኣቶም ብምምርማር ጥራይ ናይ ዓወት ልማድ ከተማዕብል ትኽእል ኢኻ። ምዕራፍ 2፣ ገዛእ ርእስኻ ካብ ሕማም ምስምስ ፈውስ። እቶም ቀንዲ ናይ ዓወት ባእታታት ናይ ኣብነታውያን ዕዉታት ሰባት ተመክሮ ብምጽናዕ፣ ናቶም ኣርኣያ ተኸቲልካ ምስ እተተግብር ክትዕወት ይከኣል። ኣዕሚቕካ ከተጽንዕ ምስ እትጅምር፣ ዘይዕዉታት ሰባት ኣእምሮኦም ከም ዘይሰርሕ ገይሮም ዝቐትሉ፣ ብናይ ምስምስ ሕማም ዝሳቐዩ ኮይኖም ትረኽቦም። ኣብ ውድቀት ዝርከቡ ሰባት ነናቶም ዝተፈላለየ ምዕቡል ናይ ምስምስ ሕማም ኣለዎም። እቶም ኣብ ማእከላይ ደረጃ ዝርከቡ እውን ማእከላይ ዝኾነ ናይ ምስምስ ሕማም ይርከቦም። እቶም ዕዉታት ግና ኣዝዩ ውሑድ ኣብ ግምት ዘይኣቱ ናይ ምስምስ ባህሪ ትርእየሎም። ሓደ ዝኾኖን ዝገብሮን ዘይፈልጥ፣ ዕላማ ዘይብሉ ሰብ በብዓይነቶም ምስምሳት እዩ ዘለዎ። እቶም ዘይተዓወቱ ተራ ሰባት ኮይኖም ንምንታይ ነገራት ዘይሃለዎም፣ ስለምንታይ ዘየተግብርዎ፣ ስለምንታይ ዘይከኣሉ፣ ስለምንታይ ዘይኮኑሉ ምስምስ ንኽነግሩ ህንዱዳት እዮም። ኣብቶም ዕዉታት ምስ እትኸይድ ግን ከምዞም ናይ ተራ ሰባት ምስምሳት ኣይድርድሩን እዮም። ኣዝዮም ዕዉታት ሰብ ትካል፣ ወተሃደራዊ ኣዘዝቲ፣ ነጋዶ፣ ኣመሓደርቲ፣ ካብ ፍሽለት መኸወሊ ዝኾኖም ምስምሳት ከቕርቡ ብዙሕ ኣጋጢሞምኒ ኣይፈልጡን እዮም። ሩዝቨልት ዓብዪ መመኽነይታ ናይ መሓውሩ ጸገም ነይርዎ። ትሩማን ዋላ ሓደ ትምህርቲ ናይ ኮሌጅ ኣይነበሮን። ኬነዲ፣ ኣነ ፕረዚደንት ክኸውን ኣዝየ ንእሽተይ ምበለ። ሄለን ከለር እውን ዓይነ ስውርትን ጸማምን እያ ነይራ። እዚ ኩሉ መመሳመሲ ዝኸውን ርኡይ ጭብጥታት እናሃለዎም ከም መጋረዲ ኮይኑ ካብ ዓወት ኣይጋረዶምን። ከም ዝኾነ ኣካላዊ ሕማም ምስምስ ብኣግኡ እንተዘይተፈዊሱ ናብ ዝኸፍአ ደረጃ ይምዕብል እሞ ንምፍዋሱ ዝተወሳሰበ ይኸውን። በዚ ተላባዒ ሕማም ዝተለኽፈ ሰብ ኣእምሮኡ ብኡ ዝተቓነየ ስለ ዝኾነ ቁሩብ ምስምስ ኣይስእንን። ወትሩ ነዚ ነገራት ክገብሮን ክበጽሖን ኣይከኣልኩን፣ እሞ እንታይ ዓይነት ምስምስ ከቕርብ ብምባል ኣእምሮኡ ይነጥፍ። ናይ ጥዕና ጸገም፣ ሓሚመ፣ ጸሚመ፣ ሕቖይ ጎነይ፣ ሕጽረት ትምህርቲ፣ ኣሪገ፣ ገና ዘይበጻሕክዎ ንእሽተየ፣ ሕማቕ ዕድል፣ ተፈዊሰ፣ ቆልዓ ሰበይቲ፣ ሕጽረት ገንዘብ፣ በቃ ቀሚሽ ኣደይ ዓንቂፍኒ ዝብሉ ምስምሳት የዋህልል። ድኹም ሰብ ኣብ ሓንቲ ካብዘን ኩለን ዝተጠቕሳን ካልእን ኣድማዒት መመሳመሲት ኢሉ ዝሓስባ ይጠብቕ እሞ፣ ንገዛእ ርእሱን ካልኦትን ንቕድሚት ከይግስግሱ ከም ዝዓንቅፈቶም ብውሕሉል ቃላት ኩሒሉ የቕርባ። ኣብ መጀመርታ እኳ ከም ሓሶት መመኽነይታ ንግዜኡ መኸወሊት ድኻሙ ክጥቀመላ እንተጀመረ፣ ድሕሪ ብዙሕ ምድግጋም ግን ትስበሎ። ሓቂ ኮይና ኸኣ ትስምዖ። ኣብ መወዳእትኡ ጠንቂ ጥፍሽናይ ንሳያ ኢሉ ኣፍ ልቡ መሊኡ ይማጎት። ምስምሳት ብዝተፈላለየ ዓይነት ይቐርቡ እዮም። እቶም ዝኸፍኡ ዓይነት ግና ናይ ዕድመ፣ ናይ ዕድል፣ ናይ ብልሒ፣ ናይ ጥዕና ምስምሳት እዮም። ቀዳማይ፣ ናይ ጥዕና ምስምስ። እዚኣቶም ካብ ሕዱር ሕማም ጀሚርካ ክሳብ ግዝያዊ ሕማም ከም መመሳመሲ ዝጥቀምሉ ጸዋዕቲ ሕማም እዮም። ናይ ጥዕና ጸገም ብኣሽሓት ዝቑጸሩ መልክዓት እናቕረቡ ንድኹማት ሰባት ሓላፍነት ከይስከሙ፣ ከይህብትሙ፣ ኣብ ብዙሕ ሞያታት ከይነጥፉ ማሕለኻ ይኾንዎም። ብሚልዮናት ዝቑጸሩ ህዝቢ በዚ ናይ ጥዕና ምስምስ ይጥቅዖም። ግና ናይ ብሓቂ ቅቡል መመኽነይታ ድዩ? እስኪ ንቑሩብ ደቓይቕ ሕሰብ። ክንደይ ሰባት ክዓዩ እናኸኣሉ ብሰንኪ ናይ ጥዕና ጸገም እናበሉ ካብ ብዙሕ ነገራት ይተርፉ። ሓደ ዶክተር ከም ዝበለኒ፣ ኣብ ዝኾነ ሰብ ይዕበ ይንኣስ ናይ ጥዕና ጸገም ኣሎ። እንተኾነ መብዛሕትኡ ካብ ክትገብሮ ዝደለኻን ዝግብኣካን ዘባኹር ኣይኮነን። እቶም ናይ ብሓቂ ጥዑይ ኣተሓሳስባ ዘለዎም ሰባት ነዚ ናይ ጥዕና ጸገም ከም ካብ ድሌቶም ዘታርፎም ጠንቂ ገይሮም ኣይወስድዎን እዮም ኢሉኒ። ሓደ ግዜ ኣብ ክሌቭላንድ ብዛዕባ ናይ ጥዕና ምስምሳት ዝምልከት ኣብ ጥዕና ዘሎ ኣመለኻኽታ ዝብል ኣርእስቲ ኣስተምህሮ ሂበ ነይረ። ኣስተምህሮይ ድሕሪ ምውዳእይ ሓደ ወዲ 30 ዓመት መንእሰይ በይነይ ንቑሩብ ደቓይቕ ከዘራርበኒ ሓተተኒ። ድሕሪ ብዛዕባ እቲ ኣብ ኣስተምህሮ ዘስማዕክዎ ዘረባ ምድናቑ፣ ኣባይ ግን ክሰርሕ ኣይከኣለን በለኒ። እንታይ ይመስለካ? ኣነ ናይ ሕማም ልቢ ጸገም ኣሎኒ። ቀጺሉ ኣርባዕተ ግዜ ናብ ዝተፈላለዩ ሓካይም ከይዱ ከም ዝተመርመረ እሞ ናጻ ኢኻ ከም ዝበሎ ድሕሪ ምግላጽ ምኽሪ ክህቦ ሓቲቱኒ። ኣነ ብዛዕባ ሞያ ሕክምና ኣፍልጦ የብለይን። እንተኾነ ኣነ እንተዝኸውን ከም ሓደ ማንም ሰብ ዝገብሮ ናብቲ ብሉጽ ዝበሃል ዶክተር ከይደ ምተመርመርኩ። ንሱ ዝበለኒ እውን መተግበርኩ። ንስኻ ግና ድሮ ናብ ኣርባዕተ ዶካትር ኬድካ ኢኻ። ዋላ ሓንቲ ጸገም ከም ዘይብልካ ኸኣ ሓቢሮምኻ። ሕራይ ንዓኣቶም ተዘይተቐቢልካዮም ናብ ሓደ ፍሉጥ ዶክተር መበል ሓምሻይካ ትረአ። ንሱ ዝበለካ ናይ መጠረሽታኻ ይኹን። እንድሕር ብዛዕባ ልብኻ ምጭናቕ ቀጺልካዮ ግን ዘይነበረካ ሕማም ልቢ ከተጥሪ ትኽእል ኢኻ። ባዕልኻ ሕማም ኣይትጸውዕ በልክዎ። ከም ካልኣይ ምኽሪ ናይ ዶክተር ሲችንድለር 365 መዓልታት ኣብ ዓመት ብኸመይ ትነብር እትብል መጽሓፍ ከንብባ ሓቢረዮ። ዶክተር ሲችንድለር ኣብ መጽሓፉ ሰለስተ ርብዒ ዓራውቲ ናይ ሆስፒታላት ብባዕላቶም ሕማም ዘምጽኡ ሰባት እዩ ዝተሓዝ ኢሉ። እቶም ሰለስተ ርብዒ ስምዒታቶም ተቖጻጺሮም እንተዝኽእሉስ ሕማም ዝበሃል ኣይምሃለዎምን ኢሉ። እዛ መጽሓፍ ምስ ኣንበብካያ ስምዒታትካ እትቆጻጸረሉ መገዲ ኣማዕብል። ከም ናይ መወዳእታ ምኽረይ ነታ ካብ ሓደ ጠበቓ ዓርከይ ዝረኸብክዋ ወርቃዊ ጭርሖ ክሳዕ እትመውት ንበር እትብል እያ። እዚ ዓርከይ ብሕዱር ሕማም ጸቕጢ ደም ኣብ ናይ መወዳእታ ደረጃ በጺሑ ነይሩ። እንተኾነ ካብ ሞያ ጥብቅና ካብ ስድርኡ ብግቡእ ምእላይ ኣይጎናደቦን። ሕጂ ወዲ 78 ዓመት ሽማግለ ሰብኣይ ኮይኑ ኣሎ። ክሳዕ ዝመውት ክነብር እየ። ኣብ መሬት ከለኹ ክነብር እየ። ንምንታይ ፍርቂ ምንባር ዝነብር? ነፍሲ ወከፍ ደቒቕ ሰብ ብዛዕባ ምማቱ ክጭነቕ ከሎ፣ ሓንቲ ካብ ክሞተሉ ዝግብኦ ሰዓት ቀዲሙ ዕለተ ሞቱ ኣቀላጢፉ እዩ ዝመውት ዝብል ፍልስፍና ሒዙ እዩ ዝነብር ኢለ ምኽረይ ለገስኩሎም። ኣብ ካልእ ኣጋጣሚ ናብ ዲትሮይት እናተጓዓዝኩ እንከለኹ ቲክ ቲክ ዝብል ድምጺ ሰሚዐ። ብስንባደ ናብቲ ኣብ ጎነይ ኮፍ ኢሉ ዝነበረ ወዲ ጠመትኩ። ፍሽኽ ድሕሪ ምባሉ፣ ኣጆኻ፣ ኣይትሰንብድ፣ ታይም ቦምብ ዝሓዝኩ ከይመስለካ፣ ልበያ በለኒ። እንታይ ከም ዘጋጠሞ ክነግረኒ ጀመረ። ቅድሚ ሰለስተ ሰሙን ኣብ ልቡ መጥባሕቲ ገይሩ፣ ሰብ ሰርሖ ፕላስቲክ ከም ሓጋዚ ኣካል ከም ዝተሰኹዓሉ፣ ስለዚ ኸኣ ነዚ ፕላስቲክ ዝትክእ ባህርያዊ ኣካል ክሳዕ ዘማዕብል እቲ ቲክ ቲክ ዝብል ድምጺ ነዋርሕ ከም ዝቕጽል ሓቢሩኒ። ቀጺሉ፣ እቶም ሓካይም ብዙሕ ኣስጋኢ ዘይምዃኑን ድሕሪ ቁሩብ ኣዋርሕ ናብ ንቡር ከም ዝምለስ ሓቢሮምንን እዮም። ስለዚ ሕጊ ኣጽኒዐ ኣብ ናይ መንግስቲ ስራሕ ክቑጸር መደብ ኣሎኒ በለኒ። ብዛዕባ ጥዕና ዘለና ኣመለኻኽታ ኣብ ክልተ ክንከፍሎ ንኽእል። እቲ ናይ መጀመርታ መንእሰይ ዘጋጠሞ ወላ ሓንቲ ሕማም ዘይብሉ ክነሱ ይጭነቕ፣ ብመገዲ ስንፍና ይጓዓዝ። መኻልፍ ከም ዘጋጠሞ ክኸውን ይደሊ። እቲ ካልኣይ መንእሰይ ግና ናይ ልቢ ዝኣክል መጥባሕቲ ተገይሩሉ፣ ሰብ ሰርሖ ኣርቲፊሻል ኣካል ተሰኺኡሉ ከብቅዕ ቅኑዕ ኣረኣእያ ዘለዎ እዩ። ትስፉው፣ ገለ ነገር ክገብር ዝሕልን። ኣብዞም ክልተ መንእሰያት ዘሎ ፍልልይ ናይ ኣተሓሳስባ ፍልልይ እዩ።